ሰላም፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ኣዘራረብቲ ዝነበሩ ዛዕባታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቅርቦ ልነግረኩም። ኣያ ዘራርኩ ከይሰምዑና። ለምለም ዓዲዳ ገሪኦም እውን ተመሪዐን። ኣታ ክሓልፈልና ግዲ እዩ። ዳሕና ዳሕና ኣምኡ ትፈሊ ለምለም ዓይነ። ብዛዕባ እዚ ክንርኢ ኢና። እዚ ጥራሕ ኣይኮነን ኣሕዋት፣ ሓንቲ ሓፍትና ድማ ኣቦኣ ብተደጋጋሚ ግዜ ኣገዲዱ ከም ዘዕምፃ ነበረ እናተዛረበት ትርከብ። ንዓይ ዓሚፅኒ ኣቦይ ማለት እዩ። ሓንሳብ ኣይኮነን ተደጋጋሚ እዩ ነይሩ። ነዚ ኣረሜን ጨካን ዝኾነ ግን እታ ንብረቱ ሲ ቆሪፅካ ኣብ ኣፉ ኢኻ ተኸልሶ፣ ኣብ ኣፉ። ብዛዕባ እዝን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይና ክንርኢ ኢና። እስካዕ መወዳእታ ቪድዮና ምሳይ ኮንኩም ምሳይ ክትፀንሑ ብኽብሪ ይሓትት። ሰናይ ፃንሒት። ሟ። የው ሰላም ሰላም ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ኣብ ሰሙን ዘይተኸኣልናይ መዓልታዊ ዳርጋ ኢና ቪድዮ ንሰርሕ ኣለና። ካብኡ ግን ሓደ ነገር ክመስግነኩም ብጣዕሚ። እሱ ድማ ኣብ ናብ ትማሊ ቪድዮና ህንደይ ላይክ ድዩ ተረኺቡ? 380 እዩ። ውህ! በስመ ኣብ። ካብኡ ብምቕፃል ኣብ ናብ ዝሓለፈ ቪድዮ ናታይ ኢለኩም ነይረ፣ 3000 ሳብስክራይበር ክንኣቲ ዝተወሰነ እዩ ተሪፍና እሞ ኣእትዩኒ ገለ ኢለ ተዛሪበ ነይረ። 3000 ኣይኮነ፣ 3200 ምናምን ይኣቲና ኒና። በስመ ኣብ፣ ኣነ ፍቕርኩም ኣይተኻእለ እንድዒ። ብምቕፃል ኣነ እንድዒ ብጣዕሚ እየ ለመስግነኩም። ግን እስቲ ሓደ ኮመንት ከንብልኩም። እንታይ ኢሉ? ሜላት ቱኩ እያ ትበሃል። ኣጆኻ ሮሚየ፣ ኣይኮነን 3000፣ 100000 ክትበፅሕ ኢኻ የኔ። እውይ። Oh my God! ዋው! እዚ ጠጠው ኢልካ እዩ ልምስገን ኣሕዋት። እዚ ጠጠው ኢልካ እዩ ልምስገን። እሺ ኣሕዋት፣ ንለርእኹም ፍቕሪ ኩሉ ካብ ልበይ ከመስግነኩም ይደሊ። ፍቕርኹም ንቐጻለ ይፈለየኒ ብቻ ይኩል ደላ ኣነ። ኤኒዌይስ፣ ናብ ሎማዓንቲ ቪድዮና ቅድሚ ምእታይና ግን ሳብስክራይብ ለይገርኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ላይክ ለይገርኩም ሰባት ተሃሊኹም ድማ 400 ላይክ ለደና ሎማዓንቲ ላይክ ገበሩ። ናብ ሎማዓንቲ ቪድዮና ክንኣቲ ኢና። ሞችኹም። እሺ ኣሕዋት፣ እስቲ መጀመሪ ክኾነና ናብ ሎማዓንቲ ቪድዮና ብጣዕሚ ልገረመኒ ኢንተርቪው እኒኦ እዚ፣ እስቲ ብሓደ ንረዮ። ፈሲ ሰበይትኻ ፎ ኣይትበሎ። ሰበይትኻ ፎ ኣይትበሎ፣ ስእልካ ቋዕሞ። ፈሲ ሰበይትኻ ፎ ኣይትበሎ ዳሽ እዩ። እሺ። ፈሲ ሰበይትኻ ፎ ኣይትበሎ፣ ጥዑም ይበሎ። ፖይ። ኣታ ክንተ ድዩ ከፊት መልሓሱ? ከም ዘይጥዕም ግን ንገራ። እዚ ሰብኣይ እዚ ስነ ስርዓት ግበር በሉለይ። ኣታ ኣደበ ትሕዙለይ። ኣይትፈንፍኑ? ከምኡ ኢኹም ኣታ ሽኹም ኣታ። እውይ። ፈሲ ፎእ ሌልና ማታይ ክንብል ማለት ሲ ፈሲ ሰበይትኻ ፎእ ይትበሎ። ታማ። ጥዑም ፈስኺ። ሓዳር ምስ ገበርካ እሺ። ግድን እቲ ሰብኣይ ዋላ እታ ሰበይትስ ነቲ ሓዳር ሲሪየስሊ ክርእይዎ ኣለዎም። እዚ ዝብለኩም ሰብኣይ ንግሆ ደሓን እዩ፣ ምሸት ፍርቂ ለይቲ መፂኡ ሸሞንተ ቆልዑ ኣብ ርእሲ ርእሲ ዘለዋ ሰበይቲ እዩ። ንዓኣን ንቆልዑታን ነቲ ሓደ ፀፍዖ ንዓኣ ፀብሓ ኣውያ ትኸውን። ንሳ ከዓ ከምዘን ደሃድማ ኣንስቲ ኣይኮነትን፣ ድልድልቲ እያ። እሺ። ድልድልቲ እያ። ሰኺሩ መፂኡ ስለ ዘሎ ትጠማጠሞ። በሎ እዮ። ንዓ ቅረብ። ሰሓብ። ሓሓንሳእ ተውድቆ፣ ሓሓንሳእ የውድቃ ኣውያት። ይዋዳደቁ። ዕግርግር። ክንደይ ዓመት? 14 ዓመት። ከም ገለ ኢላ ዕዳጋ ምስ ከደስ ሓደ ጋዜጠኛ መፂኡ፣ ንሕና ሲ ዘጋጠመና ንሓትት ኢና ዘለና እሞ፣ ሓንቲ ሕቶ ክሓተክ ደልየ ክትምልስለይ እዩ። ደሓን ሓዳር፣ ሸሞንተ ቆልዑ ኣለዋ። እሺ። ኣብ ርእሲ ርእሲ ዳርጋ ብዓመት ዓመት። ሓዳር ንዓኽስ እንታይ እዩ? እንታይ ማለትካ እዩ? ንምንታይ ዝወፅእ እዩ? ኖ፣ ኖ፣ ንራድዮ እንድዩ ከምዚ መዘናግዒ። ሓዳር ማለት ንዓኽስ እንታይ እዩ? ሓዳር ዶ? ኣሃ። እወ፣ ሓዳር ንዓኺ። ሓዳር ዳ ንዓይ፣ ኣሃ። እንታይ? ቀትሪ ቀትሪ ከም መዋእለ ህፃናት። እሺ። ለይቲ ለይቲ ከዓ ከም ሶማል። እንታይ እዮም ሶማል እዚ? እንታይ ጨፍጫፍ ምዃን እያ እዛ ሶማል? ግን ኖርማል ኮይ ማለት ኣብ ፍቕሪ ምጭፍጫፍ ምፉታይ ለሎ እዩ። ማለት ኩሉ ኢኻ ክኢልካ ትነብር። እምበይ ፍቕሪ ብቻ ማ የለይ፣ የለይ። ነዚ ዝጸልእስ ይህሉ ዶ ኸ? እሺ፣ ንመን እዩ? ወሓዚ ቅርሺ። ማይ ልፈስስ ነበረስ ቅርሺ ልፈስስ። ንዝጸልእ እኒኦ ኢልኩም ትሓስቡ ማለት? ኣለኹም ዶ ነዚ ዝጸልኡ? እዚ ንሪኦ ኣለና ነገር? እንዲ ዝተሃሊ ንዓየ ህመይ፣ ላይፍ ህመይ ክኾን ይኽእል ማለት ሲ፣ ሮማይስ ህይወትካ ሰመይ ክኾን ይኽእል ሕሰብ። ኣይ፣ ኣይ፣ ማለት ሲ፣ ኣነ ብወገነይ ለይፀዓርኩሉ ነገር ስኢሉ ክፈስስ ተሎ ይቕበል እዩ። ፈጣሪ ባዕሉ ናፃዕረ ይክበኒ ተሎ እዩ ደስ ዝለኒ። ስለዚ ኣነ ንዛ ነገር እዚኣ ኣይፀላእ እየ። ሃማይ ከም ሮምሃይ ናትኩም ሓሳብ ኣብ ኮመንት ማለት ትፀልእዋ ዶ ትፈትይዋ እዛ ነገር እዚኣ ትደልይዋ ዶ ከመይ ትደልይዋ ኣብ ኮመንት። እሺ፣ ኣብዚ ድማ ና ዋርድያ ቭሎግ እዩ። ና ዋርድያ ቭሎግ። እሺ። ናይ ሎማዓንቲ ቭሎግና ና ዋርድያ ቭሎግ እዩ። ሰብ ገዛ ቅድመይ ተልዓሎም ተልዓለት ሃይሎም ደንጊጾም እንታይ መጺኒ ኢለ ደንበርበር ላዕልኩ ኣለኹ ርኢ ተበልኩ ሰብ ገዛ ኣመሓደርኩም ደሕና ዲኹም ኢለ ሰዓት ርኢ ተበልኩ 2 ሰዓት ኮይኑ ኧረ ውርደት በል ተልዓል ኢለ ኣብዚ ተላዒለ ኣብዚ ፈጣን ዝኾነ ተተሓጻጸብ ኣላ ተሓጸብኩ ኣታ ውርደተኛ እስካዕ ኸዚ ትህርስ ኢለ ባዕለይ ጽርፍ ጽርፍ ኣቢለ ኣብዚ ጋዕ ንእሽተን ገጸይ መስዋዕት ርኢ ኣቢለ ኣሕ ስኻ ዶ ተዋርድያ ኢ ዳለኹና ኣለኹ። ዛፍ እንዳ ሰራሕተኛ ቁርሲ ሒዛት ለመጽያ ኣብዚ ለይትቐርብ ነገር ኒኣ መዓንኮራ ሸጥ ሪኢኹም ኣነ ቀልድ ምግቢ በልዒ ኢለ ምግበይ ባሪኸ ኣብዚ ቁርሰይ ምስ ቆረስኩ ናዋርድያ ቤስት ፍሬንድ ልትበሃል ኣብዚ ከፋልጠኩም መን እያ እዚኣ ፀሓይ ናንግሆ ፀሓይ ኢላ ትፀለኹ ስነላ መወፅኾ እዚኣ ምስተዋት ወፅእ ድርግስ ንህመ እዩ እኒኦ ተዓይንኸ ኩሎም ፅቡቅ እዮም እኒኦ ምስተዋት ላጅባ ተቢለ እዛ ፀሓየ ብደንበ ኣስተማቕር ላበልኳ ኣለኹ እዚ ናይ ሳሒልኒ እዚ ናይ ሓኽሓኽ ኣቢለ ወያ ሰብ ገዛ መውፅኦም ሰዓት ኣኺሉ በሎ ደሕና ቃል ደሕና ቃል ኢለ ኢሎም ስኔት ምሰልኹ ላዕሊ ኢል ታሕቲ ቆላሕ ቆላሕ ኢለ ሰዓት የርኢ ኣቢለ ፅቡቅ እምበኣይ እዛ ሰራሕተኛ ኣለ ስርሓ ወዲኣ ትኾን እያ ካብዚ ልዮ ለሎ ኣይንገር ሚስጥር እዩ ቻው። ኖ ማለት ክንገር እንደሊ ኢና ፓርት 3 ፓርት 3 ምስ ወይዘሮ ሰራሕተኛ ዝነበረ ፃኒሒት ዋላ ብቪድዮ ይኹን ብምንታይ ደሊኻ ኣይንደሊ ኣይንደሊ እንታይ ኸ እዩ ባይ። እንታይ እስኪ እዚ ኩሉ ፅዒርካ ሓመድ ድፋጫኻ በቃ በሊዕኻ ኣብ ሓደ ደረጃ ትበፅሕ በቃ ትህፍትም ማለት እዩ። ብድሕሪኡ ሓበሻ ከዕልለልካ ከሎ ኣታ ቤት ፈልጣ እዚ ዋላ ሰሪቕዎ ይኸውን ወላ ከምዚ ገይርዎ ይኸውን ይኸውን ዋ ዘይትፈልጦ ነገር ይኸውን ኣይበሃልን። ሰብ ድማ ሰሪሑ ከም ዝልወጥ ንፈልጥ ኢና። ግን በቃ ስለ ዝበለጸካ ወይ ኣብ ሓደ ደረጃ ስለ ዝበጽሕ ኩሉ ሳዕ ከተናእሶ ደይ ከምዚኦም ትገብር በቃ ፎልት ትደሊ። ንምንታይ ጽቡቕ ሳይድ ወሲድካ ንዓኻ ክጠቕመካ ዘይትርኢ? ኣብ ብዙሕ ከም ልምዲ ኮይኑ ተኣታቶ ኣሎ። ኩልና እዚ ካብዚታት ንጠንቀቕ። ሰብ ሰሪሑ ከም ዝቕየር እንዳፈለጥና ኣብ ሓደ ደረጃ ክበጽሕ ከሎ ግን እዚታት ኣነኣኣሲ ዝኾነ ዘረባታት ንግደፎ። ተዘየለ ንዓና እውን ኣብ ሓደ ደረጃ ምስ በጻሕና እስያ ክትበጽሓና። ይገርመካ እዩ ማለት ኣነ ዝሓውና ዝበላ ነገር ይስማዕምዐላ እየ። ከመይ ተልኩምኒ ዝኾነ ብጣዕሚ ሓደ ሰብ ሰሪሑ ድዩ ገለ ድዩ ዋላ ሰሪቑ ልዓቢ ለኮን እዩ ግን ዋላ ንዚ ሰሪሑ ገለ ፅዒሩ ልዓቢ ሰብሲ ምስ ዓበይ በተለይ ብጣዕሚ ምስ ሃፍተመ ኢኻ ትሰማዕ ውሰ እዚ እኮ ከምዚ ገይሩ እኮ እዩ እዚ እኮ ከምዚ ግዜ ከምዚ ገይሩ እዚ ከምዚ ዝሸጥ ነበረ እኮ እዩ ገለ ገለ በቃ ምውዳቕ ብቻ ኢና ስራሕና። ተኾነ እዚ ጃጅ ምግባር ዝበሃል ነገር ተናሓድጎ። ብምቕጻል እንድሕር ጃጅ ክንገብር ኢና ተኢልና ለ ማለት ሓደ ሰብ ተተለዊጡ ኣይ ፈጣሪ ከም ናይ ዓይነት ለውጢ ይሃበኒ ማለት ላው ጽቡቕ እምበይ እዚ ከምዚ ገይሩ እኮ የምጽእዎ እዚ ከምዚ ገይሩ እኮ የምጽእዎ ግን ትደልያ እኮ ኢኻ ስኻ ዝዓበየት እሳ። እስተውዚ ድማ ኣሕዋት ማለት እዩ ዝኾነ ጌም እያ ተኣኪቦም እዮም ይጫወቱ ኣለዉ። ዝኾነ ራንደም ዝኾነ ፊደል ደይመጽእ ብዙ ፊደል ስል ጅምር ናብ ጓል ሽም ኢኻ ትጽውዕ መስለኒ። ንረኣዮም ብሓደ። ያ ግርማዊት። ግርማዊት። ዋው። ምስኦም ንጫወት ሓና ማለት ዝመፀት ፊደል ንፅውዕ ኢና። ፓፓ። ብፒል ጅምር እንታይ እኒኦ? ፒ ፒ ፒተር። ኖ ኖ። ማርያም ማርያም እያ። ኣረ ሕደግ። ማርያም ኮይኑ እስከ ታሕት ልዕል እስከ ልዕል በል ልዕል በል። ማርያም ድዩ? ማርያም። ፌበን። ዮሳን። ዮሳን ያ ዮሳን። ያፌት። ኤፍ መፂስ ያፌት። ኣረ ብሮ ንዓ የቆረስካ ኢልካ ቆርሲ። Hey, hey, Jungs, ich muss morgen arbeiten. Hopp, hopp, langsam. ቲኒ ቲኒ ቲኒ። እንታይ ቲኒ? ኣረ ቲኒ ዝበሃል ሽም የለይ ብሮ ንዓ ቲኒ። ቲቲ ቲቲ እኮ ሕሽ ትርሓስ ቲቲ ትርሓስ ና ቲቲ። ትርሓስ ኣለካ። ዮሳን። ተጀመረ ዶ ዮሳን ትብል? ሕጂ እሱ ምስ ተሰዋእኻ ያስ ሄርሞን። ኣረ ንዓ ብሮ ናብ ጓል ሄርሜላ። ኣነ ሄርሞን ኣሎ ጓል ተሃሉ ይፈጥናን እያ። ዩ ዩ የለይ ኣታ የለይ። ስራሕ ኣረባ ሮዳስ። ሮዳስ ኣዎ ሮምሃይ ብወዲ ተኾይና ሮምሃይ ኣር ኣር ይሞቼ። ደን በል። መን ግርማዊት ግርማዊት። ብዩ የለ። ዓዋን ሓበን። ሓበን እዩ። ክልተ ግዜ ሓሪማትና እዚኣ። ዋላ ሽጣ እያ፣ ክልተ ግዜ ሓሪማትና። ሓበን። ጀርመን ኣበይ ጥራይ? ደንጊኻ። ባባ! ብቢል ጅመርታ ኔስቲ። ብርኽቲ፣ ብርኽቲ እያ። ቤቲ፣ ቤቲ። ባባ ዲብ። ግርማዊት። ደካኒ ሰማ። ሰው ሊዘረብ ምዕራፍ ፈቲ። ብከልቲ፣ ክብርቲ። በረ በስመ ኣብ፣ ኧረ ብጣዕሚ እየ ዝፈልጥ ኣነ ሽም። ውው፣ ከቢድ። ከቢድ። ብጣዕሚ እየ ዝፈልጥ። ምሓር ኣይዞኻ። ኤሚሊ። አ? ኤሚሊ። ኤሚሊ። ናውጭ ሽም። ያፌት። ዮሪ፣ ፊዮና፣ ፌቨን። ፌቨን ኔርካ። ዮሪ፣ ፊዮና። ጽናሕ፣ ጽውዕ፣ ጽናሕ። ግርማዊት። ማማ። ሜላት፣ ሜላት ኔካ ብሮ። ይመችኹም ማለት ኮንፊደንስኩም ይኣክል። ሽም ዘይትፈልጡስ እዚ ጌም እዚ ትጫወቱ። እዚ ሓደ ብስርሑ ኤፍ መፂኡ ያፌት ኢሉ ኸይዱ። ያፌት። ዓብዪ ሽምግልና ኣሕሊፍካ ለለ ዓብዪ መርዓ ክብሉኻ ከለዉ። ዋየ ሞት፣ እሺ። ዋይ። ኣታ ኸዚ ሰቲኻ መፂኻ? ንእሽተይ ጣዒመ ኮንፊደንስ ተኾነኒ። መላ ድሓመኻ ክትኸድ ሰቲ። በል እሺ፣ ዝኾነ ኣረቂ ነገር ሓዝ። ችል። ኣነ ኣብ ሽምግልና ዝተበልዐ ክለማይ ባዕሉስ ሕር የብለኒ። ትኸድ ትኾንካ ንዓ። ንዓና። በይዛ ካብኡ ምስ በፃሕና ሓደ ኢለ ከይትብል ኢኻ። ሓሜቲ ማዕረ። ሽኮር፣ ኣብ መዓልኩም ፋዘር። እንታይ ኮይኑ ዝኻ? ኣይ፣ ኣጋጣሚ ጸበል ኮይኑ ንእሽተን ጣዕሚ ቢሉ መጽኦ ካልእ ከይመስለካ። ኧረ ብደንቢ እስኪ። ሰኺሩ እዩ ንየሱስ? ከላእ። እናስ፣ በቃ፣ ብዛዕባ ዝና መርዓ ኢና ተትቐር ዶ ልብል ሓሳብ ኢና ሒዝና መጺና ነርና። ተትቐር፣ ተትሕደግ ዝሓሰብ። ዋይ፣ መርዓ ጓለይ ማይ ቀሪ ዲቅ ኣቢለ ከመርዓ። ዋይ፣ መርዓ እያ ትብላ፣ ኣቲ ዘይታኺ እግሪ በልዒ። ዋ፣ ዳሕና ሽምግልና ላሕላሕ ኢለ ወጭስ። ስክት በል። ጽናሕ፣ ጽናሕ። ኣይ፣ ፋዘር፣ ናይ ቤት ስምዑ እሞ። ብዚ ሎሚ ግዜ ትሪእዎ ኣለኹም፣ እዚ ወጪ ግዛዕ ከቢድ ስለ ዝኾነ፣ በይዛኹም በቃ፣ እቲ መርዓ ይቕር እሞ፣ ስምዑ። ብስሩ ይቕረብ። ዝወፀ ተወፀስ ብርሃን ጓለይ ብስሩ ክርእየኒ። ብርሃን እያ፣ ብርሃን ማ ከይድካ ፀሓይ ረአ። ደረጋግ ኣረጊት። ብስሩ ጓለይ ተለይ ተመርዒት ማ ብስሩ ካብዛ ገዛ ኣይትወፂ። ዋይ፣ ኣኽሊ ለቃ፣ ኣነ ነቲ የብቲ ዓኹኻስ ካብዚ ግበ ይወፂ። ፋዘር እንታይ ኮይኖም? ማለት ብግዲ ድዩ ፋዘር ንዑባ? ማለት ሲ ኣይደለያ ወዲ ሓወይ ኣይደለያ። ተኾነ 10 ሰብ ቻል ተዓደመ ጌርኩም ክስማዕማዕ ክእል እዩ ሓወይ፣ ግን ተለይ ኮይኑ ልዕሊኡ ኣየዋፀናይ። ኧረ ዓደግ። ይቕረ ኢኻ ብሮ፣ ይቆረስኻ ኢልካ ዝዓል። ኣይዞኻ። ንእሽቶ ውስኽ። ኖ። ዓው። ንእሽቶ ቀንስ። ዓው። ሰላም። ግን ኣይሳፈን እዩ ነይሩ መስለኒ። ፋ ዶዲ፣ ኦ፣ ያ። ፎክ። ሶ። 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 ክኢልላይ፣ ክኢልላይ ሓቂ ምንጋር፣ በተለይ እዛ ሪ። ሓበሻ ሰብ ከመይ ኣለኹም? ኣለና። ሕጂ ፍርቅኹም ትስሕቁ፣ ናተይ ትግርኛ ሕማቕ እዩ። ኦኬ እሞ። መን ስሒቑ? ኖ ሞር ቪድዮ ኣይሰርሕን እየ ኣብ ትግርኛ። ኖ፣ ክኾን ኣነ ንዓኹም ክንፃወት ኢለ ቪድዮ ኣብ ትግርኛ ይገብር፣ ክንስሕቕ፣ ኣሃሃ ኢና ንስሕቕ። ግን ንስኹም ንዓይ ስለ ትስሕቁ ትውዕሉ። ኖ ሞር ቪድዮ ኣብ ትግርኛ። ደስ ስለ ትልና ኮይና ንስሕቕ ንዕባ። ለይኾኑ ውሳነ ትወስኒ ማለት ክናፍቐኪ ኢና፣ ኖ። ኣይገብርን እየ። ኖ። ሕጂ ንዓርስኹም ስሓቁ፣ ኣነ በይነይ ክስሕቕ እየ ኣብ ኢንግሊሽ። ኦኬ? ኣይተረደኪ፣ ንረዳዳእ ዝሓፍተይ ማለት ትግርኛ ካብ ብጣዕሚ ደስ ዝብል። ከምኡ ዓይነት ትግርኛ ሕምሽኽሽኽሽኽ ኣቢሎም ክናገሩ ተለዉ ትግርኛ ደስ ይብለና፣ ኢንጆይ ኢና ንገብሮ። ማንም ጸለኪ የለ፣ ፕሊስ፣ ፕሊስ፣ ኖ፣ ኖ። ውዒልና ኮይና ኩሉ ግዜ ሓደ ዓመት ክውዳእ ከሎ ብዙሕ ነገር እዩ ዝፍጸም። ወርሒ 11 ኣለና ሕጂ፣ ወርሒ 12 ቀሪባ እያ ናብ 2025 ብዙሕ ፍጻሜታት ተዓዚብና ኣለና። ብፍላይ እዚ ሞት ናይ ደቂ ኣንስትዮ መቕተልቲ ኣዝዩ የሕዝነካን ይስምዓካን። ያ። ብዙሕ ክዛረብ እኮ ተዘይከኣልኩ ክልተ ነገር ግን ክብል ይደሊ ኣብዚ ዘሎ ኩነታት። ቀዳመይቲ ነቶም ደቂ ተባዕትዮ ኩላትኩም ብዙሓት ጥዑያት ሰባት ክብሪ ጓል ኣንስተይቲ ዝርዳእኩም ኣዝዮም በዚ ኩነታት ትሓዝኑ ሰባት ኣለኹም። ነቶም ኣሕዋትኩም ንኻልእ ትምህርቲ ክኾኖም ዝኽእል ወይ ድማ ወፂኹም ዓገብ ዲኹም ክትብሉ ንዓኹም ከ ክርድእኩም ስለ ዝኽእሉ ሓንቲ ጓል ኣንስተይቲ ብዙሓት ከም ትዕዘብዎ ዘለኹም ከምዚ ኣብ ስምዒት ኣቲና ኢና ንዛረብ ማለት እዩ። ከምዚ ትግበሩ ትቕተሉና ገለገለ ዝያዳቶም ደቂ ተባዕትዮ ከዓ ናትኩም ገለ ነገር ሓሳብ ዝኾነ ክጠቅም ይኽእል እዩ ትብልዎ ንኣሕዋትኩም ክትመኽሩ ደስ ምበለኒ። ካልኣይቲ ከዓ ደቂ ኣንስትዮ ኣሕዋተይ ንዓኽን እያ። ሜሮን ተኽሰንበት ብቐዳይ ብጣዕሚ ፅቡቅ ገይሩ ገሊፅዎ ነይሩ። እንዳ ሕጊ ኺዲ፣ እንዳ ፖሊስ ሓብራ፣ ሓደ ሰብ ክሓርደኪ እየ ክቐትለኪ እየ እንድሕር ዝብለኪ ኣሎ ኮይኑ ቅልጥፍ ኢልኪ እንዳ ሕጊ ኺዲ ይብል ነይሩ። ብዙሕ ግዜ ግን ኣብ ደቂ ኣንስትዮ ዝረአ ዳርጋ ነንሕድና ወላ ነታ መሓዛና ትበሃል ከማን እንተ ደኣ እቲ ናትኪ ሰብ ዝሃርመክን ዘጋፍዓክን ኣሎ ኮይኑ ብዙሕ ክሳብ ምስቲ ሰብ ውሽጣዊ ነገር ዘይወዳእኻ ወላ ነታ መሓዛ ኢኻ ትሓብኣላ። ነገር ምስ ሓለፈ ኢኻ ከምዚ እኮ እዩ ነይሩ፣ ከምዚ እኮ እዩ ደጋጥመኒ ነይሩ ኢልካ ኢኻ ትዛረብ። ብፍላይ እንዳ ፖሊስ ምኻድ ወይ ድማ እንዳ ሕጊ እሲራቶ ከምዚ ጌራቶ ተባሂሉ ብሕብረተሰብ ኣዝዩ ስለ ትኸፍእ ወይ ድማ ግፍዕን ገለን ስለ ዝወዳታ ጓል ኣንስተይቲ ክትውፃእ እያ ትደሊ። ወላ ስድራ ቤትካ ከምዚ እንዲ ድብለኒ ዘሎ ክቐትለኪ እዩ ድብለኒ ክትብሎም ከለኻ ድሓን ክገድፍዎ እዩ ድኸውን ወይ ድማ ስቕ ኢሉ እዩ ንኣፉ ኢኹም ኢልኪ እንዳበሉ ወላ ንሳቶም እዮም ሓደ ሓደ ግዜ ንሞት ዝፈርዱኻ ማለት እዩ። ኩሉ ነገር ገዲፍና ግን ነተን ደቂ ኣንስትዮ ብፍላይ ኣብዚ ሕጂ እዋን ትሪኦ ዘለኽን ኣዝዩ ከቢድ ስለ ዝኾነ እንተ ደኣ ፈተናታት ኣብ ልዕሊኺ ዝካየድ ኣሎ ኮይኑ ቅልጢፍ ኢልኪ እንዳ ሕጊ ክትከዲ እንተ ደኣ እቲ ናይ ሕጊ ከምዚ እንዲዮም ድብሉኒ ከምዚ ክብሉኒ እዮም ንብል እንድሕር ደኣ ኮይና ስድራ ቤት ናይቲ ሰብ ብቐረባ ብጭብጥን ወይ ድማ እቲ ዝብለክን ኩሉን ጌርኪ ምስቶም ስድራ ቤቱ ክትፈትሕዮ ፈትኒ። ብዙሓት ጨካናት ሰባት ጣዕሳ እውን ዘይርድኦም ወላ እንዳ ሕጊ ከይዶም ከምዚ ስለምንታይ ከሲሳትኒ ኢሎም ዝሓርቁን ወይ ድማ ፍጹም ነገር እቲ ዝስምዓካ ንዕኦም ክስምዖም ዘይክእል ሰባት ኣለዉ። ዝሓፍትና ትናገሮ ዘላ ነገር ከም ዝሰማዕኹማ እዩ። ሓቃ እያ። ብቐዳማይ ኢለ ተናጊረ ነይረ እያ ናብ ዝሓለፈ ቪድዮና ማለት ከምዛ ዘለኹዋ እያ። መዘራ ምድጋም የድሊ እምበይ ዝኾነ ሰብ ክቐትለካ እየ፣ ክሓንቀካ እየ ወይ ክፀፍዓካ እየ ተይልካ በቃ ሓደ መዓልትስ ክገብሮ እዩ እዚ ነገር እሱ ንድሕሪት የብሊ። ቀለለ ከቢድ እዩ ማለት ሓደ ነገር ተተናጊርዎስ ኦሬዲ ክገብሮ ክእል ኢልካ ትሓስብ ኒኢካ። እዛ ሰብኣይ ለለ ካብ ሰብ እሱ ዝኾነ ነገር ትጥንቀቕ ንባዕልካ ተርሕቕ ብፍላይ ድማ ኣዋልድ ኣሕዋትና ማለት እዩ። እሺ ኣሕዋት ዝተውዚ ድማ ለምለም ዓይኒ ዳገረ እሙን ዘብረኣብሩኽ ዓቢዶም ክኾኑ እዮም ማለት ተመሪዐን ይገርመኩም እዩ። እስቲ ረእይዎ እዚ ቪድዮ። እንኳዕ ናብዚ ኣብቅዐኪ ለምለም ኢሉ። ብጣዕሚ ደስ ዝብል ብእውነት። ለምለም ዓይነይ እንኳዕ ደስ በለኪ ክብል ይደሊ። ብምቕጻል ኣቦይ ዘብረኣብሩኽ ጽንዓት ይሃብኹም። ይገርም እዩ ኣቦይ ዘብረኣብሩኽ። ኣቦይ ማለት እዩ። ሓንሳብካ ኣይኮነን ተደጋጋሚ እዩ ነይሩ። ብምፍርራሕ ብምህራም ወላ ተኣሲረ ወላ ኣሲርክንስ ክወፅእ ገንዘብ ኣለኒ ብገንዘበይ ክወፅእ እኽእል እየ ስለ ዝብለኒ ንኸስስ እውን ሓሳብ ኣይነበረንን። ኣቦይ ዝዓመፀኒ ብንቡር ኣይነበረን። ይሓመም ነይረ ወላ ብጣዕሚ ስለ ዘሕመኒ ዝነበረ ወላ ነቶም ድርጅት ነጊረዮም ነይረ እየ። በቲ ኣቦይ ዝዓመፀኒ ምክንያት ሽንተይ ክቆፃፀር ኣይክእልን ነይረ። ግድን ክወፅእ ነይርኒ ካብ ስራሕካ። 28 መዓልቲ ዝውሰድ መድሃኒት ናይ HIVን ድንገት ጥንሲ ከየጋጥም ዝብል መከላኸሊ ናይ ጥንሲ መድሃኒት እውን ሂቦምኒ ነይሮም እዮም። ኣቦይ ዝዓመፀኒ ብንቡር ኣይነበረን። ክሳብ ሞባይለይ ሸይጠ እየ ከፊለዮ። ከምዚ ክንሰምዖ ዝጸናሕና እዩ። ብጣዕሚ እዩ ዘሕዝነካ። መጀመርያ ክብሎ ዝደሊ ግን ፕሊስ ነዛ ህጻን፣ ነዛ ቆልዓ፣ ነዛ ሓፍትና ኩላትና ኢደ ኢድካ ኢልና ዓዓቕምና ንሓግዛ። እቲ ናይ ሓገዝ ሊንክ፣ ቁጽሪ ቴሌፎን ኣብ ናተይ ዩቱብ ቻነል ኣለኩም፣ ኣብኡ ኣቲኹም ፕሊስ ዓዓቕምኹም ሓግዙዋ ኢኹም። ከምኡ እውን ሙሉእ ዛንታ፣ ሙሉእ ታሪኽ ናይዛ ሓፍትና ኣብ ናተይ ዩቱብ ቻነል ኣለኩም፣ ኣብኡ ኣቲኹም ስምዑ ኢኹም። ከምኡ እውን ኣብ ናይ ኣድያም ሓፍትና ዩቱብ ቻነል ኣለኩም። ብጣዕሚ ዘሕዝነካ ክቡራት ኣሕዋት፣ ብጣዕሚ ብጣዕሚ ማለት እዩ። እንታይ ንኸውን ኣለና? ናበይ ንኸይድ ኣለና? ኣቱም ሰባት መሪርና እኮ ሕጅስ ደቂ ተባዕትዮ እንታይ ንኸውን ኣለና? ቦባ እያ ተደፊራ፣ ቦባ ኣቦኣ ዓሚፁ ደፊርዋ። እሞ ድማ ተጋግዩ ሓደ መዓልቲ ድዩ ወይ ገለ ኣይኮነን። ኩሉ ግዜ ብተደጋጋሚ ይዕምፃ ነይሩ ነዛ ጓሉ። እሞ ኸ ብንቡር ገዲፉ ብዘይንቡር ናብ እንዳ ፖሊስ እንድሕር ከይድኪ ድማ ኣኺልኪ ወይለኺ፣ ገንዘብ ኣለኒ ብገንዘብ ኣነ ክወፅእ ይኽእል እየ እንዳበለ እንዳፈራርሐ እንዳቐጥቀጠ ግን ብንቡር ገዲፉ ብዘይንቡር ይዕምፃ ነይሩ። ብጣዕሚ ዘሕዝነካ፣ ብጣዕሚ ማለት እዩ። ብጣዕሚ እንታይ ንኸውን ኣለና ኣወዳት? ነዚ ኣረሜን ጨካን ዝኾነ ግን እታ ንብረቱ ሲ ቆሪፅካ ኣብ ኣፉ ኢኻ ትኸልሶ፣ ኣብ ኣፉ ቆሪፅካስ ኣብ ኣፉ ኢኻ ተእትዎ። እንታይ ዓይነት ጨካን ኣረሜን እዩ እዚ? ንጓልካ ካብ ኤርትራ ናብ ትግራይ መፅያ ነይራ። ካብ ትግራይ ከዓ ሽዑ እንታይ ገይርዋ? ንዐይ ናብ ኣዲስ ኣበባ ኣነ ከምህረኪ እየ ኢልዋ። እዚ ሰብ እዚ ግን ከምህራ ዘይኮነ ወርሒ ዘይኣክል ምዕማፅ ጀሚሩ። ብተደጋጋሚ ዕምፃ ነይሩ። ብንቡር ገዲፉ ብዘይንቡር። ኣብዚ ግዜ እዚ ድማ በቃ ክትሸይና በቃ ክትቆፃፀሮ ኣይትኽእልን እያ ሽንታ። ሽንታ ክትቆፃፀሮ ኣይትኽእልን እያ በቃ። እንታይ ዓይነት ናይ ኣእምሮ ፀገም ኣሕዲርላ ነዛ ሓፍትና ኩላህና ንፈልጥ ኢና። ኩላህና ረድአና እዩ። ኣበየናይ ዘመን ከም ዝበፃሕና ነይርደአኒ። ፕሊስ ክቡራት ኣሕዋት ኩላህና ፀሎት ንግበር። ፍትሒ ነዘን ደቂ ኣንስትዮ ኣሕዋትና ንበል። ሕልና ዘለዎ ድማ ብተደጋጋሚ ከምዚ ዓይነት ቪድዮ ክሰርሕ ክኽእል ኣለዎ። ዓገብ ክብል ክኽእል ኣለዎ። ሕጂ ዓገብ ተዘይብልና ድሕሪ እቶም ናህና ወለዶ ኸ እንታይ እዮም ክኾኑ? እንታይ ኢና ከነምፅንሐሎም? እንታይ ኢና ክነምፀሎም? እምባ ንጓልካ ትዕምፃ? እንታይ ዓይነት ኣፀያፊ ስራሕ እዩ እዚ? ብጣዕሚ ዘሕዝን። ንሰምዖ ዘለና ነዲኡ ቀቲልዋ፣ ንጓሉ ዓሚፅዋ፣ ንሰበይቱ ቀቲልዋ፣ ንሰበይቱ ሓሪድዋ። በቃ እንታይ እዩ እዚ? እንታይ ገይረን እየን እዘን ደቂ ኣንስትዮ? ፍትሒ ንደቂ ኣንስትዮ ኣሕዋትና፣ ፍትሒ ነዘን ብተደጋጋሚ ተዓሚፀን ዝቕተላን ዝዕመፃን ዘለዋ። እዞም ከምዚ ዓይነት ጨካናት ዝኾኑ ደቂ ተባዕትዮ ግን ንብረቶም ቆሪፅካ ኣብ ኣፎም ምኹላሶም እዩ። ኣብ ቅድሚ ሰብ ምርሻኖም ጥራይ እዩ። ምርሻን ከማን ዘይኮነ ምጉዝዛዮም እዩ በቃ። ያ እዚ በቃ ዝፈቅድሉ ነገር ክህሉ ክኽእል ኣለዎ። በቃ እቲ ህዝቢ ሲ ዝፈቅደሉ ነገር የሕዝን እዩ። ብምልእና ኣመንቲ ሃይማኖት በብሃይማኖትና ፕሊስ ጸሎት ንግበር፣ ጸሎት ንግበር። ዘለናዮ ብጣዕሚ ዘፍርሐካ፣ ዘለናዮ ኩነታት ጽቡቕ ኣይኮነን፣ ኖርማል ኣይኮነን፣ ኖርማል ኣይኮነን። እዚኦም ኣብ ሜድያ ስለ ዝወፁ እዮም ንሰምዖ ዘለና። ገና ኣብ ሜድያ ዘይወፁ እውን ብዙሕ ኣሎ፣ ብዙሕ ብዙሕ ኣሎ፣ ብዙሕ ገና ብዙሕ ንሰምዕ ኢና። ነዛ ሓፍትና እግዚኣብሔር ኣምላኽ ሙሉእ ምሕረት የውርደላ። ፕሊስ ኩላትና ዓዓቕምና ንሓግዛ። ሕልና ዘለዎ ሰብ ድማ ፍትሒ ነዛ ሓፍትና ይበል። እሺ ኣሕዋት፣ ከም ዝሰማዕኩሞ እዩ፣ እዛ ሓፍትና ለትሪዋ ኣለኹም፣ በቦኣ ልኣክል እያ ተዓሚፃ። በስመ ኣብ። ብጣዕሚ እዩ ከቢድ ማርያም። ነዚ ኣብ ምንታይ ዓይነት ጭካነ፣ ምንታይ ዓይነት ግዜ እዩ በፂሑ እንድዒ። ከምዛ እዛ ሓውና ዶላ እያ ዜሩ ዜሩ። ኩላና በብእምነትና ጸሎት ንገር። ባዕሉ ምሕረት ከወርደልና እምበይ፣ እዚ ብስልኻ ዝሓልፍ ነገር ኣይኮነ እዩ። ምክንያቱስ ብተኸታታሊስ ኣብ ለይኮን መዓልታት ኣብ ዝተወሰናስ እንደ ነገር ሰሚዕና ባዕልና ንፈልጦ። ብተኸታታሊ ማለት እዩ። ካብኡ ምቕጻል እዞም ከምዚ ዓይነት ናይ ሸይጣን ዝኾነ ስራሕ ዝሰርሑ ሰባት ናይ ኢዶም ከግንዩ እኒአዎም። ኣነ ዝገርመኒ እኮ ከምዚ ዶ ይሰርሑ ዋላ ይተሓዙ እሞ ምንም ቅፅዓት ከግንዩ ግን ኣይረአናይ። በቃ ምንም እንተስ ክርሸኑ ድዩ ክኾን፣ እንተስ ክእሰሩ ድዩ፣ ምእሳር ማታ እዩ የሕደግዎ። እንተስ ክርሸኑ ድዩ፣ እንተስ ክቐጥቀጡ ድዩ፣ ብሱር ርኢና ኣይንፈልጥ። ምንም ነገር ቅፅዓት ርኢና ኣይንፈልጥ። ፍርዲ የለይ፣ ፍትሒ የለይ። ፍትሒ እንድሕር የለ ድማ ማለት ማንም እዩ በብኢዱ እንደ ሕማቕ ነገር ክሰርሕ። ስለዚ ቀዳማይ ነገር ፍትሒ ክነግስ እኒኦ፣ ፍትሒ ክህሊ እኒኦ። ብምቕጻል በዓሉ ፈጣሪ ምሕረት የውርደልና ማለት ነገር እዚ የጥፍኦ እዮ ካብዚ ንሰምዖ ኣለና ነገር ባዕሉ የጥፍኦ እዮ ክብል ይደሊ። ዮ ጋይስ፣ ና ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ዝረአኹም ንሳት ሃሊኹም ብጣዕሚ እየ ለመስግነኩም፣ ብጣዕሚ እየ ልፈትየኩም። ኔክስት ብኻሊእ ቪድዮች ከዓ ንጋነ። ሰሰናይ ንዓኹም።